القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آية. إن الحمد لله نحمده ونستعينه ونستغفره ونتوب إليه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله وصفيه من خلقه وخليله، بلغ الرسالة وأدى الأمانة ونصح الأمة وجاهد في الله حق جهاده، فصلاة ربي وتسليماته عليه وعلى آله وصحبه ومن اقتفى أثره واتبع هداه إلى يوم الدين. أما بعد. ክቡራት ተኸታተልቲ መደብ ትግርኛ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። መደብ ተፍሲር፣ ተፍሲር ኣልቁርኣን ኣልከሪም ኣብ ቲቪ ኣፍሪቃ እናቐጸልና ኢና። ሎሚ ድማ እንሻ ኣላህ ተዓላ ሓዳሽ ሱራ ክንወስድ ኢና። እዛ ሱራ እዚኣ ሱረቱ ልበለድ ትበሃል። ሱረት ልበለድ። መጀመርያ ንቐርኣ እሞኒ ዳሕራይ ኣብ ትንተና ንኣቱ። أعوذ بالله من الشيطان الرجيم. بسم الله الرحمن الرحيم. لا أقسم بهذا البلد وأنت حل بهذا البلد ووالد وما ولد. لقد خلقنا الإنسان في كبد. أيحسب أن لن يقدر عليه أحد. يقول أهلكت مالا لبدا. أيحسب أن لم يره أحد. ألم نجعل له عينين ولسانا وشفتين وهديناه النجدين. فلا اقتحم العقبة وما أدراك ما العقبة. فك رقبة أو إطعام في يوم ذي مسغبة يتيما ذا مقربة أو مسكينا ذا متربة. ثم كان من الذين آمنوا وتواصوا بالصبر وتواصوا بالمرحمة. أولئك أصحاب الميمنة. والذين كفروا بآياتنا هم أصحاب المشأمة. عليهم نار مؤصدة. ሱረቱ ልበለድ፣ እዛ ሱራ እዚኣ ኣላህ ስብሓንሁ ወተዓላ ኣብ መካ ዘውረዳ ሱራ ትኸውን። እዛ ሱራ እዚኣ ድማ ከምተን ዝሓለፋ ሱራታት እውን ብማሕላ እትጅምር ማለት እዩ። ፈላህ ስብሓነሁ ወተዓላ ብሑርማ ናይ መካ ኣላህ ስብሓነሁ ወተዓላ ወዲ ሰብ ኩሉ ግዜ ኣብ ሽግራትን ኣብ ጻዕርን ከም ዝኾነ ኣላህ ስብሓነሁ ወተዓላ እነሀ ይምሕል ኣሎ ማለት እዩ። ላ ኡቅሲሙ ቢሃዘ ልበለድ። በለድ ማለት ዓዲ እዩ፣ ግን ኣብዛ ኣያ እዚኣ ልበለድ፣ ቢሃዘ ልበለድ፣ በዚ ዓዲ እዚ ክብል እንከሎ ኣላህ ስብሓነሁ ወተዓላ፣ እዛ ሱራ እዚኣ ድማ ኣብ መካ ስለ ዝወረደት፣ ኣይ ቢሃዘ ልበለድ እያ ማለት ብመካ እምሕል በዛ ዓዲ እዚኣ። ፈላህ ስብሓነሁ ወተዓላ ኡመ ልቁራ፣ መከተ ልሙከረማ፣ በካ፣ እዚ ኩሉ ኣስማታ እዩ፣ ብኣ ይምሕል ኣሎ ማለት እዩ። ፈላህ ስብሓነሁ ወተዓላ ኣብዚ ኣያ እዚኣ ላ ኡቅሲሙ ክብል ከሎ፣ ኣይ ብማዕና ኡቅሲም፣ በዛ ዓዲ እዚኣ እምሕል። ፈላህ ስብሓነሁ ወተዓላ እዛ ዓዲ እዚኣ ክብርቲ ዓዲ ስለ ዝኾነት፣ ፍልይ ዝበለ ሑርማ ስለ ዘለዋ፣ ኣላህ ስብሓነሁ ወተዓላ በዛ ዓዲ እዚኣ ይምሕል ማለት እዩ። ወኣንተ ሒሉን ቢሃዘ ልበለድ፣ ያ ሙሓመድ፣ እስኻ እውን ኣብዛ ዓዲ እዚኣ ኣላህ ስብሓነሁ ወተዓላ እብዛ ትነብራ ዘለኻ ዓዲ ሓላል ክገብረልካ እዩ። እሳ ሙሓረም እያ፣ ግን ያ ረሱላላህ ንዓኻ እውን ኣብ ፍልይ ዝበለ እዋን ሓላል ክገብረልካ እዩ፣ ከፍቅደልካ እዩ። ኣብዛ ዓዲ እዚኣ ንፍሉይ ሰዓታት፣ ንፍሉይ እዋን ኲናት ንኽትከስት ከፍቅደልካ እዩ። ምኽንያቱ ቤቱላህ ኣልሓራም ኲናት ክካየዳ፣ መቕተልቲ ክካየዳ ኣይፍቀድን እዩ። ላኪን ኣላህ ስብሓነሁ ወተዓላ ኣብ ፍልይ ዝበለ እዋን፣ ኣብ ፍሉይ ሰዓታት ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም ጥራይ ኣፍቂድሉ ነይሩ፣ ሓላል ገይሩሉ ነይሩ። أحلها الله له ساعة من نهار. يقول النبي صلى الله عليه وسلم: إن هذا البلد حرمه الله يوم خلق السماوات والأرض، فهو حرام بحرمة الله إلى يوم القيامة. ሓያ መጨረሻ እንታይ ይብል ነቢና ሙሓመድ ሰለላሁ ዐለይሂ ወሰለም? وإنما أحلت لي ساعة، وإنما أحلت لي ساعة من نهار. ኣነ ንዓይ ሓንቲ ሰዓት ጥራይ ተፈቒዳትኒ ኣብ ሓንቲ መዓልቲ። وقد عادت حرمتها اليوم كحرمتها بالأمس، ألا فليبلغ الشاهد الغائب. ነቢ ሰለላሁ ዐለይሂ ወሰለም ንመካ ክኣትዉ ከለዉ፣ ኣብ ፈትሕ መካ ንመካ ከጥቅዕዋ እንከለዉ፣ ኣላህ ስብሓነሁ ወተዓላ ንውሱን ሰዓታት እንተ ደኣ ተቃውሞ ኣጓኒፍዎም ውግእ ንኽኸስቱ ኣላህ ስብሓነሁ ወተዓላ ኣፍቂዱሎም። እታ ዝሃቦም ሰዓት እውን ምስ ተወደአት፣ ንመካ ምስ ተቆጻጸርዋ ድማ፣ ነቢ ሰለላሁ ዐለይሂ ወሰለም ይብሉ፣ ኸላስ፣ እቲ ተፈቒዱለይ ዝነበረ ተወዲኡ እዩ። ሕጂ እውን እዛ መካ እዚኣ ከምታ ዝነበረታ ከም ቀደማ ሓራም ኮይኑ፣ ኣብኣ ኲናት ምግባር፣ ምቅታል እውን ሓራም እዩ ኢሎም ነቢ ሰለላሁ ዐለይሂ ወሰለም ጠቒሶም ማለት እዩ። ፈላህ ስብሓነሁ ወተዓላ እቲ ማሕላ ቀዳማይ ነገር፣ بهذا البلد፣ በዚ ዓዲ እዚ ብመካ፣ وأنت حل بهذا البلد፣ ኣብዚ ዓዲ እዚ እውን ሓላል ምስ ገበረልካ ኣላህ ስብሓነሁ ወተዓላ። እዚ ገና ኣላህ ስብሓነሁ ወተዓላ ነቢና መሓመድ ሰለላሁ ዐለይሂ ወሰለም ኣብ መካ ከለዉ ከምዚ ገይሩ ጠቒስሎም ማለት እዩ። ገና እቲ ጉዳይ ከይተጀመረ ከሎ፣ ነቢ ሰለላሁ ዐለይሂ ወሰለም መዲና ከይከዱ እንከለዉ ቅድሚ ክንደይ ዓመታት እዚ ነገር እዚ ክርከብ ከም ምዃኑ ኣላህ ስብሓነሁ ወተዓላ ገና እንከሎ እውን እነሀ በዚ ነጥቢ እዚ ወይ ከዓ በዛ ኣያ እዚኣ ኣላህ ስብሓነሁ ወተዓላ ኣበሲርዎም ነይሩ ማለት እዩ፣ ንመካ ክቆጻጸርዋ ከም ምዃኖም። ووالد وما ولد፣ እዚ እውን ማሕላ እዩ። ኣላህ ስብሓነሁ ወተዓላ ይምሕል ኣሎ ማለት እዩ። ብመን? بالوالد وما ولد። እዛ ኣያ እዚኣ ክልተ ዓይነት ተፍሲር ሂቦምላ። قال الوالد፣ እቲ ወላዲ ሰይድና ኣደም፣ እቲ ውላዱ ድማ እቶም ዘርኢ ወይ ውላድ ሰይድና ኣደም እዮም ይብሉ ማለት እዩ። لأن الله سبحانه وتعالى أقسم بأم القرى፣ በታ ቀንዲ ዓዲ ኡም ልቁራ ትበሃል ብኣ ምሒሉ፣ ከምኡ እውን በቲ ኣብኣ ዝነብር ኣቦ ደቂ ሰብ ሰይድና ኣደምን ውላዱን ብኦም ምሒሉ ይብሉ። ካልእ ትርጉም ወይ ካልእ ማዕና እውን ካልእ ትንተና እውን ዑለማ ሂቦምላ ማለት እዩ። ወዋሊድን ወማ ወለድ ክብል ከሎ ኣላህ ስብሓነሁ ወተዓላ እቲ ማሕላ ብዝኾነ ይኹን ወላድን ብዝኾነ ይኹን ውሉድን እዩ ኣላህ ስብሓነሁ ወተዓላ ዝምሕለልና ዘሎ። ኣደም ኣቡልበሸር ኣቦ ደቂ ሰብ ማለት ኣቦና ኣደም ኣይኮነን። እንታይ ደኣ ዝኾነ ይኹን ወላዲ ከምኡ እውን ብዝኾነ ይኹን ውሉድ። እዚ እውን ተኣምር ስለ ዝኾነ እቲ ምውላድ ንገዛእ ርእሱ ሓደ ዓቢ ተኣምር እዩ። ኣላህ ስብሓነሁ ወተዓላ ባዕሉ ዝኸልቆን ባዕሉ ዝፈጥሮን ስለ ዝኾነ ኣላህ ስብሓነሁ ወተዓላ እዚ ዕብየት ናይዚ ምውላድ ንገዛእ ርእሱ ኣላህ ስብሓነሁ ወተዓላ ንኸዘኻኽረና ዕብየቱ ክሳዕ ክንደይ ከም ምዃኑ እውን ንኸፍልጠና ብኡ ይምሕለልና ኣሎ ማለት እዩ። እዚ ኩሉ ምሒሉ ኣላህ ስብሓነሁ ወተዓላ ስለምንታይ ንምንታይ ንኸረጋግጽ እዩ? እዛ ብድሕሪኣ ትመጽእ ኣያ ለቀድ ኸለቅና ልኢንሳነ ፊ ከበድ፣ ብርግጽ ንወዲ ሰብ ኣብ ጻዕርን መከራን ድኻምን ኢና ኸሊቕናዮ። ምኽንያቱ እዛ ዱንያ እዚኣ ናይ ድኻም ስለ ዝኾነት፣ ስለዚ ወዲ ሰብ ኩሉ ኣብዛ ዱንያ ክነብር ከሎ ኣዕሪፉ ዝነብር ሰብ የለን። ኩሉ ምሉእ ዘይጉዱል ዝኾነሉ የለን። ሕማም ኣሎ፣ ድኽነት ኣሎ፣ ስራሕ ኣሎ። ክትበልዕ እንተ ደኣ ኮይንካ ክትሰርሕ ኣለካ። ገንዘብ ከተእቱ እንተ ደኣ ኮይንካ ሰሪሕካ ተእቱ። ኢዘን ሓርኮትኮት ከይበልካ ከይተንቀሳቐስካ ኣብዛ ዱንያ እዚኣ ኩሉ ብቐሊል ነገር ኣይመጸካን እዩ። ፈላህ ስብሓነሁ ወተዓላ ኢዘን ንወዲ ሰብ ገዛእ ርእሱ መጀመርያ ካብ ወይ ከዓ መጀመርያ ኣብ ማህፀን ኣዲኡ ክፍጠር እንከሎ ከመይ ገይሩ ከም ዝፍጠር እዚ ፍጥረት ናቱ እውን ብክንደይ ሽግራት እዩ ዝሓልፍ። ኣዲኡ ትደክም፣ እሱ እውን ኣብ ውሽጢ እቲ ስምዒት ናቱ ንሕና ንፈልጦ ኣይንፈልጦን፣ ግን ክውለድ እንከሎ ብንእሽትኡ ብህፃኑ ዘጓንፎ ሽግራት ኣሎ። ካብ ወለዱ ብዝረኽቦ ሓለዋ እውን ይዓቢ ማለት እዩ። እዚ ሓለዋ እዚ ክገብርሉ ከለዉ ወለዱ እውን ብዙሕ ይደኽምሉ ማለት እዩ። ኢዘን ወዲ ሰብ ካብ ዝውለደላ ክሳዕ እታ ዝሞተላ መዓልቲ ኩሉ እንትንኡ ኩሉ ህይወቱ ዝሸላሸለሉ የለን። እንታይ ደኣ ኩሉ ግዜ ጻዕርን ድኻምን። እዛ ዱንያ እዚኣ ኣላህ ስብሓነሁ ወተዓላ ከምኡ ገይሩ ስለ ዝኸለቃ፣ እዛ መሬት እዚኣ ናይ ጻዕርን ድኻምን ስለ ዝገበራ፣ ኩሉ ወዲ ሰብ ኣብዛ ዱንያ እዚኣ ይደክምን ይጸዓርን እዩ። ثم يقول الله سبحانه وتعالى: أيحسب أن لن يقدر عليه أحد። ወዲ ሰብ ኣላህ ስብሓነሁ ወተዓላ ገንዘብ ክህቦ እንከሎ፣ እሞ እዚ ገንዘብ እዚ ምስ ኣከበ፣ እዚ ገንዘብ እዚ ኣበይ ከም ዘጥፍኦ፣ እንታይ ከም ዝገብሮ፣ ወይ እውን እንታይ ይመስሎ፣ በቲ ዝረኽቦ ዘሎ ሽሻይ ኣነ ማንም ክሕድገኒ ኣይክእልን እዩ፣ ማንም እውን ክትንክፈኒ ዝኽእል የለን ኢሉ፣ ምናልባሽ ኣብዛ ዱንያ እዚኣ ይብዳዕ እዩ፣ ወይ ከዓ ትዕቢት ይስምዖ እዩ። ማንም ዘይክእሎ ይመስሎ። أيحسب أن لن يقدر عليه أحد። ወላ ንጎይታ እውን ይርስዖ። ፍጹም ንዓይ ዝኽእለኒ የብለይን ክብል ይጅምር ማለት እዩ። ስለምንታይ? ተን ቁሩብ ዕረፍትን ተን ቁሩብ ሽሻይን ኣላህ ስብሓነሁ ወተዓላ ክህቦ ከሎ፣ ከምዚ ባዕሉ ብሓይሉን ብክእለቱን ከም ደምፀአ ገይሩ ነታ ነፍሱ ስለ ዝሪኣ፣ ሕጂ መን ይስዕረኒ፣ መን ከማይ እናበለ ክብዳዕን ክዕበን ይርከብ ማለት እዩ። ፈኣላህ ስብሓነሁ ወተዓላ እዚ ይመስሎ ይኸውን ወዲ ሰብ። ኣብ ርእሲኡ ድማ እንታይ ይብል? يقول أهلكت مالا لبدا። ኣነ እኮ ብዙሕ ገንዘብ የጥፍኤ፣ ብዙሕ ገንዘብ ኣለኒ፣ ነዚ ገንዘብ እውን ኣብ ከምዝን ኣብ ከምዝን የጥፍኦ ኣለኹ እናበለ ይጀሃር ማለት እዩ። ሃብቲ ናቱ ስለ ዝዓጅቦ፣ ሃብቲ ናቱ ስለ ደስ ዝብሎ፣ እንታይ ክገብር ይርከብ? በቲ ዘውፅኦ ዘሎ ገንዘብ ይጀሃር ማለት እዩ። ገንዘብ ገንዘብ ኣላህ ምዃኑ ይርስዕ። እዚ ገንዘብ እዚ ኣማና ሕድሪ ከም ምዃኑ ይርስዕ ማለት እዩ። ኣላህ ስብሓነሁ ወተዓላ ጽባሕ ንግሆ ከም ዝሓቶ ይርስዕ። እንታይ ደኣ ንሱ ብክእለቱን ብፍልጠቱን ብሓይሉን ከም ዘምጽኦን ኣብ ድላዩ ከም ድላዩ ከም ዘጥፍኦን ገይሩ ክጀሃርን ክዛረብን ይርከብ፣ ወይ እውን ከምኡ እውን ይመስሎ እዩ። يقول أهلكت مالا لبدا أيحسب أن لم يره أحد። እዚ ሰብሲ፣ እዚ ወዲ ሰብ ኣላህ ስብሓነሁ ወተዓላ ዘይርእዮ ድዩ መሲልዎ? ፍጹም ደይረአ ድዩ መሲልዎ? ዝኾነ ይኹን ወላ ሓደ ኣይርእየንን እዩ ዝብል ይመስል። ላኪን ኣላህ ስብሓነሁ ወተዓላ ይርእዮ ኣሎ። ኣላህ ስብሓነሁ ወተዓላ እንታይ ከም ዝገብር ዘሎ፣ ከመይ ገይሩ ከም ዝኸይድ ዘሎ፣ እንታይ ዓይነት ስምዒት ዝስምዖ ዘሎ፣ ብኢማን ብፍርሃት ረቢ ድዩ ዝኸይድ ዘሎ ወይስ ክሕደትን ትዕቢትን ተሸሊሙ እዩ ዝኸይድ ዘሎ? ኣላህ ስብሓነሁ ወተዓላ እዚ ኩሉ ነገራት ይፈልጦ እዩ። ثم يقول الله سبحانه وتعالى ألم نجعل له عينين ولسانا وشفتين። ኣንታ ወዲ ሰብ፣ ኣዒንቲ፣ ክልተ ኣዒንቲ ዶ ኣይገበርናልካን ኢና? እዚ ኣዒንቲ እዚ ንኽትርእየሉ ዶ ኣይሃብናካን ኢና? መልሓስ እውን እትዛረበሉ ኣይሸሸናልካን ዲና? ከምኡ እውን ከናፍር፣ ክልተ ከንፈር ከ ኣብ ገጽካ ወይ ኣብ ኣፍካ ኣይፈጠርናልካን ዲና? እዚ ከናፍር እዚ ክትዛረበሉን ክትበልዓሉን ንመልክዕ ኮይኑ ድማ ኣብ ገጽካ ይረአ ኣሎ። فالله سبحانه وتعالى يمتن على عباده። እዚ ልግሲ እዚ ከም ዘለገሰሎም ኣላህ ስብሓነሁ ወተዓላ የዘኻኽሮም ኣሎ ማለት እዩ። እዚ መን ይህቡካ? ኣላህ ስብሓነሁ ወተዓላ። ألم نجعل له عينين ولسانا وشفتين። ኣብ ርእሲኡ ኸ እዚ ኣካላት እዩ። ከምኡ እውን ኣላህ ስብሓነሁ ወተዓላ ኣእምሮ ሂቡካ። ኣእምሮ ሂቡ ምእንቲ መገዲ ኼር ይኹን ወይ ከዓ መገዲ እከይ ኣብሪሁልካ። በቲ ዝሃበካ ኣእምሮ ተጠቒምካ ድማ ነቲ ሓቂ፣ ነቲ ቅኑዕ መገዲ ንኽትመርጽ። وهديناه النجدين أي الطريقين፣ እተን ክልተ መንገዲ እውን ኣርኢናዮ፣ ሓቢርናዮ፣ ሰናይን እከይን ኣርኢናዮ። ኣበይ ከም ዝኾነ እቲ ኼር፣ ኣበይ ከም ዘሎ እቲ እከይ ኩሉ ኣርኢናዮ። ኣብ ሱረት الإنسان እውን ኣላህ ስብሓነሁ ወተዓላ يقول إنا خلقنا الإنسان من نطفة أمشاج نبتليه فجعلناه سميعا بصيرا إنا هديناه السبيل إما شاكرا وإما كفورا። ኣላህ ስብሓነሁ ወተዓላ እዚ ሰብ እዚ መንገዲ ርእይዎ እዩ። እሱ ድሕሪኡ ድማ ባዕሉ ይመርጽ፣ ወይ መገዲ ሓቂ ሒዙ ኣመስጋኒ ይኸውን፣ ሓቂ ይቕበል፣ ወይ እውን ከሓዲ ይኸውን፣ መገዲ ክሕደትን ጥፍኣትን ይመርጽ። فالله سبحانه وتعالى ነዚ ወዲ ሰብ እዚ ኩሉ ከም ዘብርሃሉ ልኡኻት ልኢኹ፣ ኣላህ ስብሓነሁ ወተዓላ ልኡኻን ልኢኹ፣ ክታብቲ ውሪዱ፣ ዓቕልን ኣእምሮን ድማ ሂብዎ እዩ። ምእንቲ ክመሚ ኼር ኣበይ ከም ዘሎ፣ ሰናይ ኣበይ ከም ዘሎ፣ እከይ ኣበይ ከም ዘሎ ንኽፈልጥ። فلا اقتحم العقبة። فلا اقتحم العقبة وما أدراك ما العقبة። እዚ ወዲ ሰብ እስከ ነታ ዓቐብ ደይወፃ እንታይ ኮይኑ እዩ? فلا اقتحم العقبة። እንታይ ኮይኑ ነዛ ዓቐብ እዚኣ ዘይሰግራ? እንታይ ኮይኑ ነዛ ዓቐብ እዚኣ ዘይወፃ ኢሉ ኣላህ ስብሓነሁ ወተዓላ ነዚ ወዲ ሰብ እዚ ይደፍኦ ኣሎ ማለት እዩ። እዛ ዓቐብ እዚኣ እንታይ እያ? ሰናይ ንምግባር ማለት እዩ። ዊንታኻን ድልየትካን ሻህዋኻን ናብ እከይ ዝደፋፍኣካ ንዕኡ ገዲፍካ ኣንጻሩ ክትቃለስ እንከለኻ፣ ትእዛዛት ኣላህ ስብሓነሁ ወተዓላ ዓቲርካ ክትከይድ እንከለኻ፣ እዚ ሕጂ ንገዛእ ርእሱ ዓቐብ እዩ ዝቑጽር። ምኽንያቱ ሰብ እንታይ እዩ ዝደሊ? ኣብኡ ከለኻ ስዲ ንኽትገድፎ፣ ቀይዲ በተኽ ኮይኑ ንኽነብር፣ ከም ድላዩ ንኽገብር፣ ደስ ዝበሎ ንኽገብር ይደሊ። ግን ብስርዓት ኪድ ክትብሎ ከለኻ፣ ዲንካ ሒዝካ ኪድ ክትብሎ ከለኻ፣ እዚ ሕጂ ስርዓት ስለ ዝኾነ እንታይ ይመስሎ ማለት እዩ? ከምዚ ዓቐብ ኮይኑ እዩ ዝረኣዮ። እሞ ነዛ ዓቐብ እዚኣ ስለምንታይ ደይወፃ እዩ ዝብለና ዘሎ ኣላህ ስብሓነሁ ወተዓላ። ዊንታኡ ዘይገድፍ እዚ ወዲ ሰብ እንታይ ኮይኑ እዩ? فلا اقتحم العقبة وما أدراك ما العقبة። እንታይ መስለካ እዛ ዓቐባ እዚኣ ያ ሙሓመድ? ኣንታ ወዲ ሰብ እንታይ መስለካ እዛ ዓቐብ እዚኣ እትበሃል ዘላ ኣብዚኣ? ቃል ኣላህ ስብሓነሁ ወተዓላ እታ ዓቐባ ትበሃል ዘላ እንታይ እያ? ፈኩ ረቀባ። እንሀ ኣላህ ስብሓነሁ ወተዓላ እቲ ሰናይ ተግባራት፣ እቲ ትእዛዛት ኣላህ ስብሓነሁ ወተዓላ፣ እቲ ጎይታ ኣላህ ስብሓነሁ ወተዓላ ዝፈትዎ እንሀ ይጠቕሰልና ኣሎ ማለት እዩ። ምእንቲ ነቲ ዊንታኻ ረሲዕካ ትእዛዛት ኣላህ ስብሓነሁ ወተዓላ ንኸተኽብር። ወማ ኣድራከ መልዓቀባ ፈኩ ረቀባ። ሓደ ካብቲ ነገራት እዚ ፈኩ ረቀባ ማለት ንባርያ ናፃ ክትብል። ምክንያቱ ኣላህ ስብሓነሁ ወተዓላ ፈኩ ረቀባ ማለት ምፍታሕ ማለት እዩ፣ ክትፈትሖ ማለት እዩ። ካብቲ ተኣሲርዎ ዘሎ እዚ ሰብ እዚ ኣብ ትሕቲ ሰብ ባርያ ኮይኑ ዝነብር ዘሎ ኣላህ ስብሓነሁ ወተዓላ ንኡ ክትገድፍ ከለኻ ኣጅሪ ከም ዘለካ። በል ነቢ ሰለላሁ ዐለይሂ ወሰለም እንተ ደኣ ንባርያ ናፃ ኢልካ ኣውፂእካ በቲ ኣካላቱ ኩሉ እቲ ኣካላትካ ካብ ሓዊ ጀሃነም ኣላህ ስብሓነሁ ወተዓላ ናፃ ከም ዝብሎ ነቢና ሙሓመድ ሰለላሁ ዐለይሂ ወሰለም ጠቒሶም እዮም። ፈኩ ረቀባ እዚኣታ ሓንቲ እያ። ንባርያ ናፃ ክትብል ኣብ ትሕቲ ሰብ ንዘሎ ፈኩ ረቀባ ኣው ኢጥዓሙን ፊ የውሚን ዚ መስገባ። ከምኡ እውን ኣብ ግዜ ጥሜት ንጥሙያት ንዝሰኣኑ ሰባት ክትህብ፣ ከተዕንግል፣ ከተብልዕ። ኣው ኢጥዓሙን ፊ የውሚን ዚ መስገባ፣ ኣብ እዋን ጥሜት፣ ኣብ እዋን ደርቂ፣ ኣብ እዋን ስእነት ንዝሰኣነ ንኽትከውን። ንመን ኢኻ ትህብ? ንመን ኢኻ ተብልዕ? የቲመን ዛ ወይ ንየቲም ትህብ ማለት እዩ። ኣው ኢጥዓሙን ፊ የውሚን ዚ መስገባ የቲመን ዛ መቅረባ ኣው ምስኪነን ዛ መትረባ። ወይ ንዘኽታም ብዝያዳ ዘመድ እንተ ደኣ ኮይኑ ንዘኽታም ክትህብ እንከለኻ፣ እዚ እቲ ሓደ እዩ። የቲም ክበሃል ከሎ ዘኽታም እዩ፣ ኣቦኡ ዝሞተ እሞ ንዕኡ ዝሕግዝ ስለ ዘየለ፣ ንዕኡ ዝኸውን ስለ ዘየለ፣ ነዚ ዘኽታም እዚ ከተዕንግል ከተብልዕ እንከለኻ፣ ብዝያዳ ድማ ኣብቲ ግዜ ስእነቱ ክኸውን ከሎ፣ ፈዛ መቅረባ ኣይ ዛ ቀራበትን ሚንሁ፣ ብዝያዳ ድማ ዘመድካን ካብ ቤተሰብካን ክኸውን እንከሎ፣ እዚ ዝያዳ ኣጅሪ ኣለዎ። ሊኣነ ነቢ ሰለላሁ ዐለይሂ ወሰለም የቁል፣ ኣሰደቀቱ ዐለ ልምስኪን ሰደቀ ወዐላ ዚ ረሒም ኢትነታን ሰደቀቱን ወሲላ። ነቢ ሰለላሁ ዐለይሂ ወሰለም ይብሉ፣ ሰደቃ ንምስኪን ክትህብ እንከለኻ፣ እዚኣ ሰደቃ ኣጅሪ ኣለዋ። ግን እዚ መስኪን እዚ ዘመድ ክኸውን እንከሎ፣ ክልተ ነገር ኢኻ ፈጺምካ ማለት እዩ፣ ክልተ ኣጅሪ ረኺብካ። በቲ ሓደ ወገን ሰደቃ ኮይና፣ በቲ ሓደ ወገን ድማ ንሓውኻን ንዘመድካን በጺሕካ ማለት እዩ፣ ሓቲትካሉ ማለት እዩ። እዚ ሲለት ራሒም ትገብር ኣለኻ ማለት እዩ። ፈኢዘን የቲመን ዛ መቅረባ፣ እቲ ዘኽታም ዘመድ ክኸውን እንከሎ ዝያዳ ኣጅሪ ትረክብ ማለት እዩ። ኣው ምስኪነን ዛ መትረባ፣ ወይ እውን መስኪን ክኸውን ከሎ ድማ ድኻ ኮይኑ፣ ፈላህ ስብሓነሁ ወተዓላ ዛ መትረባ ክብል እንከሎ ብጣዕሚ መስኪን ማለት እዩ። ብጣዕሚ ድኽነት ዘጥቅዖ፣ ብጣዕሚ በተኽ ድኽነት ዘጥቅዖ ማለት እዩ። ፈቂረን ሙጥቃዓን ላሲቀን ቢቱራብ፣ ብጣዕሚ፣ ዛ መትረባ ልክዕ ከምዚ ምስ መሬት ዝለገበ ማለት እዩ። ታሕቲ ኮይኑ ማለት እዩ። ድሕሪ ሓመድ እንታይ ኣሎ? ብጀካ ሓመድ ካልእ ዘይብሉ ማለት እዩ። ፈላህ ስብሓነሁ ወተዓላ እዚ መስኪን እዚ፣ እዚ ድኻ ድማ፣ እዚ መስኪን እዚ ንኽትሕግዞ እንከለኻ፣ እዚ ነቲ ሻህዋ ናትካን ነቲ ድሌት ናትካን ገዲፍካ ንዕኡ ቀዳምነት ትህብ ስለ ዘለኻ፣ ነብስኻ ገንዘብካ ኣይትረስዕ፣ ገንዘብካ ኣይትበትን ትብለካ ትኸውን። ግን ንስኻ ነዚ ነብስኻ ትብለካ ካብቲ ጽቡቕ ነገር ትሰሓሕበካ ዘላ ንዕኡ ገዲፍካ እንታይ ትገብር ማለት እዩ? ንዘኽታም ኮይኑ ንድኻ ኮይኑ ክትሕግዝ ትርከብ ማለት እዩ። ثم يقول الله سبحانه وتعالى: ثم كان من الذين آمنوا وتواصوا بالصبر وتواصوا بالمرحمة። ኣብ ርእሲ ኩሉ እዚ ድማ በዓል ኢማን ኮይኑ ብኣላህ ስብሓነሁ ወተዓላ ዝኣመነ፣ እሞ ኸዓ ኣሚኑ እውን ሰናይ ተግባር ዝገበረ፣ ثم كان من الذين آمنوا፣ ኣሚኖም፣ وتواصوا بالصبر وتواصوا بالمرحمة፣ ነንሕዶም ድማ ብምንታይ ይዋሰዩ፣ ብምንታይ ሕድሪ ይወሃሃቡ፣ ይመኽሩ ነንሕዶም፣ ሰብሪ ንክገብሩ፣ ትዕግስቲ ንክገብር፣ ኣብቲ ሒዝዎ ዘሎ ሰናይ መገዲ ንክቕፅል፣ እንተ ደኣ ሽግራት ኣጓኒፍዎ ድማ ትዕግስቲ ገይሩ ንክሰግሮ፣ ትዕግስቲ ገይሩ ንክገጥሞ፣ ነንሕዶም ዝማኸሩን ነንሕዶም ዝዋሰዩን ከምኦም እንተ ደኣ ኮይኑ ድማ እዚ ድማ ዝበለፀ። وتواصوا بالمرحمة፣ ነንሕዶም ድማ ብራሕማ ዝዋሰዩ ማለት እዩ። أولئك أصحاب الميمنة፣ እዚኦም እዮም ድማ እቶም ኣብ የማን ዘለዉ። ኣላህ ስብሓን ወተዓላ ካብ ኣህል ልየሚን ዝገበሮም እቶም መገዲ ኼር ዝሓዙ ማለት እዩ። ኣስሓብ ልመይመና ክበሃል እንከሎ በዓል የሚን ማለት እዩ። በዓል የማን ድማ ኩሉ ግዜ በዓል ኼር እዩ ማለት እዩ። እሶም ከዓ እቶም ሙእሚኒን እዮም፣ እቶም ኣመንቲ እዮም። ثم كان من الذين آمنوا وتواصوا بالصبر وتواصوا بالمرحمة أولئك أصحاب الميمنة والذين كفروا بآياتنا هم أصحاب المشأمة። እቶም ዝኸሓዱ ኸ፣ እቶም መገዲ ኣላህ ስብሓን ወተዓላ ዝገደፉ፣ እሶም እዮም እቶም መገዲ ጸጋም ሒዞም ዝኸዱ ዘለዉ፣ መገዲ ቅርስስነት ሒዞም ዝኸዱ ዘለዉ። እዚኦም ሰባት እዚኦም ከምቶም ኣመንቲ ይኮኑን። ጽባሕ ንግሆ ኣላህ ስብሓን ወተዓላ ትጻማናቶም ፊዳናቶም ብምንታይ ክፈድዮም እዩ? ብእሳት። እዛ እሳት ድማ عليهم نار مؤصدة። እዛ እሳት ድማ ዕጽውቲ እሳት፣ ካብኣ ክወፁ ዘይክእሉ ግጥምቲ እሳት ስለ ዝኾነት፣ ኣላህ ስብሓን ወተዓላ ከምኦም ንኸይንመስል እናጠንቀቐ ነዛ ሱራ እዚኣ በዚ ይድምድመላ ኣሎ ማለት እዩ። فنسأل الله سبحانه وتعالى أن يجعلنا من أهل الإيمان والعمل الصالح والتواصي بالحق والتواصي بالمرحمة والتواصي بالصبر። ካብቶም ክሕደተኛታት ድማ ካብኦም ንኸድሕነና ዱዓ እናገበርና ናይ ሎም መዓልቲ ደርስና በዚ ንዓጽዎ። ክሳዕ ኣብ ዝመጽእ ዘሎ ደርሲ ንራኸበኩም፣ ብደሓን ኩኑ እናበልና፣ السلام عليكم ورحمة الله وبركاته. القرآن غيرني ونبهني وأحياني، غزت آياته قلبي فهزت كل أركاني، سمت بي في عواليها بصوت خاشع حاني، فأيقظني وأدهشني وأنبني وأبكاني. إذا ما رتلت آيات.